ዳግማይ ሰላምታና ይብጻሕኩም ክቡራት ተኸታተልቲ። ሰዓት 6:30 ኣኺሉ ኣሎ። ኣሮን ዓንዳይ ምስ ተክኒሻን ሊድያ ኣስገዶም ኣብ መስመር ኣለና። ምሉእ ዜና። ኣብ ውሽጥን ወጻእን ዝነብሩ ዜጋታት ንመሰሰኒ ማዕከን መኸተ ኮቪድ-19 ዝገብርዎ ወፈያታት ይቕጽል ኣሎ። ኣብ ደቡባዊ ቀይሕ ባሕሪ መስርሕ ህንጸት ሓደስቲ ኣብያተ ትምህርቲ ብጽቡቕ ይሰላሰል ኣሎ። ቱርክን ኢራንን ቁጠባዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኣብ ፖላንድ ሓደጋ ባርዕ መሮር ተኸሲቱ። ዝርዝሩ ቅድሚ ግን ሓበሬታ። ሓሙሽተ ካብቶም ኣብ ሆስፒታል ተዓቒቦም ዘድሊ ክንክን ክግበረሎም ዝጸንሑ ሕሙማት ኮሮና ቫይረስ ኣብ ሃገራዊ ላቦራቶሪ ጥዕና ብዝተገብረሎም መርመራ ካብቲ ሕማም ነጻ ኮይኖም ስለ ዝተረኽቡ ትማሊ 23 ሚያዝያ ነናብ ቤቶም ተፋንዮም ኣለዉ። ምስቶም ኣቐዲሞም ብተመሳሳሊ ኣገባብ ዝተፋነዉ ሽዱሽተ ካብቲ ሕማም ሓውዮም ዝተፋነዉ ዜጋታት ብጠቕላላ 11 በጺሖም ኣለዉ። ኣብ ኤርትራ ክሳብ ሕጂ ብኮሮና ቫይረስ ናይ ዝተለኽፉ ዜጋታት ቁጽሪ 39 እዩ። ሚኒስትሪ ጥዕና 23 ሚያዝያ 2020። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ብውልቂ፣ ብስድራ ቤታት፣ ትካላት፣ ማሕበራት፣ ምምሕዳራትን ካልኦት ውዳቤታትን ዝጀመርዎ ወፈያታት ይቕጽል ኣሎ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ምምሕዳር ንኡስ ዞባ ጎኘ 69,979 ናቕፋ፣ ዕደላ ማይ ሓሻኪቶን ተኮርን ኣቑርደት 50,000 ናቕፋ፣ መሰልጠኒ ሞያዊ ትምህርቲ ዋኒነይ 25,000 ናቕፋ፣ ምምሕዳር ከተማ ባጽዕ 33,000 ናቕፋ፣ ምምሕዳር ከባቢ መሰገል ድማ 10,500 ናቕፋ ወፍዮም። ብተመሳሳሊ ምምሕዳር ንኡስ ዞባ ኣኽርያ 23,400 ናቕፋ፣ ማሕበር ምትሕግጋዝ ታቦት መስቀል ደቂ ዓዲ ሓንስ 10,000 ናቕፋ፣ ማሕበር ምትሕግጋዝ ወነንቲ ሓድሽ ኣባይቲ ሰምበል እንዳ ቦንድ 10,000 ናቕፋ፣ መዘናግዒ ማእከል ስየ 5,000 ናቕፋ፣ ብሕታዊ ትካል ፍረ ሰላም 5,000 ናቕፋ፣ መፍረ ደርሁ ዘርኣይ ባይረ 3,000 ናቕፋ፣ ትካል ምዕሻግን ምሻጥን ኣዮዲን ዝተሓወሰ ጨው 5,000 ናቕፋ፣ ማሕበር ኣባ ኪሮስ ኣይንፈላለ ሓዝሓዝ ድማ 2,000 ናቕፋ ኣበርኪቶም። ብዘይካዚ ብርክት ዝበሉ ውልቀ ዜጋታት ብጠቕላላ ልዕሊ 320,000 ናቕፋ ናብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ኤርትራውያን ነበርቲ ግብጺ ብወገኖም ማሕበረ ኮም ሃማደአን ኣባላት ህግደፍን 45,600 ጂኔ ከምኡውን 3,380 ዶላር፣ ኣባላት ኤምባሲ ድማ 2,450 ዶላር ወፍዮም። ኣብ ሪያድን ከባቢኣን ስዑድ ዓረብ ድማ ኣብዚ ሰሙን እዚ ብዝተገብረ ወፍያታት ነዲም ኣብ ዝተባህለ ቦታ ጽዕነቶም ዘራግፉ ወነንትን መራሕትን ዓበይቲ መካይን 29,150 ሪያል፣ ውዳቤታትን ውልቀ ዜጋታትን ከኣ 30,850 ሪያል ከም ዘዋጽኡ፣ በዚ ድማ ጠቕላላ ወፈያታት ኤርትራውያን ነበርቲ ሪያድን ከባቢኣን 324,000 ሪያል ከም ዝበጽሐ ካብ ኤምባሲ ኤርትራ ዝበጽሓና ሓበሬታ ኣረዲኡ። ኣብ ዞባ ደቡባዊ ቀይሕ ባሕሪ መስርሕ ናይተን ብምብራቓዊ ግንባር መኸተ ዝህነጻ ዘለዋ ሓደስቲ ኣብያተ ትምህርቲ ብጽቡቕ ይሰላሰል ከም ዘሎ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ክፍሊ ህንጻዊ ልምዓት ዞባ ሓላፊ ጨንፈር ምምሕዳራዊ ፕሮጀክትታት ኢንጂነር ዓንደብርሃን ገብረህይወት ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ብኣስታት 11 ሚልዮን ናቕፋ ትሽዓተ ሓደስቲ መዋእለ ህጻናትን ናይ መባእታ ኣብያተ ትምህርቲ ንምህናጽ ብዝወጸ መደብ መሰረት፣ ዛጊት ሓሙሽተ ካብአን መስርሕ ህንጸተን ክጅመር እንከሎ፣ ነተን ዝተረፋ ንምጅማር ድማ ዘድሊ ንዋት ተቐሪቡ ከም ዘሎ ገሊጹ። እተን መስርሕ ህንጸተን 85% በጺሑ ዘሎ ሰለስተ ናይ መባእታ ኣብያተ ትምህርትን ክልተ መዋእለ ህጻናትን፣ ኣብ ንኡስ ዞባ ኣራዕታ ዓድታት ራን ረሞዳን፣ ኣብ ንኡስ ዞባ ደቡብ ደንከ ድማ ኣብ ኣላልየን። እተን መስርሕ ህንጸተን ኣብ ቀረባ እዋን ዝጅመር ኣብያተ ትምህርቲ ድማ ኣብ ዋዴ፣ ኣፋምቦን በይሉልን ኮይነን፣ ነቲ ኣብቲ ከባቢ ዝጸንሐ ጠለብ ክምልሳ ትጽቢት ይግበረለን። ፕረዚደንትታት ጠይብ ኤርዶጋንን ሓሰን ሩሓንን ብ23 ሚያዝያ ኣብ ዘካየድዎ ናይ ቴሌፎን ርክብ፣ ኣብ መንጎ ሃገራቶም ዝጸንሐ ንግዳዊ ምልውዋጥ ብዕጽፊ ንምብራኹ ይስራሕ ከም ዘሎ ኣፍሊጦም። ብዘይካዚ፣ እተን ሃገራት ለበዳ ኮሮና ቫይረስ ንምግታእ ዝገብርኦ ክልተኣዊ ምትሕግጋዝ ከሐይልኦ ምዃነን ኣብቲ ርክብ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ፕሬዚደንት ጠይብ ኤርዶጋን ኣሜሪካ ኣብ ልዕሊ ኢራን ኣጽኒዓቶ ዘላ እገዳ ሕማም ኮሮና ንምግታእ ዕንቅፋት ኮይኑ ከም ዘሎ ብምሕባር ክተልዕሎ ጸዊዑ። መንግስቲ ኢራን ነቲ ሕማም ንምግታእ ዝውዕል 5 ቢልዮን ዶላር ህጹጽ ልቓሕ ክወሃቦ ኣብዚ ቅንያት እዚ ናብ ኣህጉራዊ ማዕከን ገንዘብ ዘቕረቦ ሕቶ ብኣሜሪካ ከም እተዓግተ እዩ ዝግለጽ ዘሎ። ሕማም ኮሮና ቫይረስ ኣስታት 5400 ሰባት ከሲራ ዘላ ኢራን፣ ብሰንኪ እገዳ መሰረታዊ ጥዕናዊ ጠለባት ክተቕርብ ከም ዘይምኽኣላ እዩ እትሕብር። ኣብ ፖላንድ ዝርከብ ኣብ ማእከላይን ምዕራብን ኤውሮጳ ብዕቤቱ ኣብ ቀዳማይ ደረጃ ዝስራዕ ሃገራዊ ሕዛእቲ ሓደጋ ባርዕ መሮር ተኸሲቱ። በቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ዛጊት 6000 ሄክታር ጫካ ከም እተሃመኾን ብርክት ዝበሉ እንስሳታት ሞይቶም ክኾኑ ከም ዝኽእሉን እዩ ዝእመት ዘሎ። እቲ 59,000 ሄክታር ዝስፍሓቱ ሕዛእቲ ብትሕዝቶ ባህርያዊ ብዙሕነቱ ኣብ ኤውሮጳ ፍሉጥ ምዃኑ እዩ ዝሕበር። ጠንቂ እቲ ሓደጋ ኮነ ኢልካ ክኸውን ከም ዝኽእል ዝእምቱ ሰብ መዚ ፖላንድ፣ ኣብቲ ከባቢ ዘሎ ውዑይ ኩነታት ኣየር ነቲ ክሳራታት ከም ዘጋደዶ ይሕብሩ። ዜና ንምዝዛም ኣርእስታቱ። ኣብ ውሽጥን ወጻእን ዝነብሩ ዜጋታት ንመሰሰኒ ማዕከን መኸተ ኮቪድ-19 ዝገብርዎ ወፈያታት ይቕጽል ኣሎ። ኣብ ደቡባዊ ቀይሕ ባሕሪ መስርሕ ህንጸት ሓደስቲ ኣብያተ ትምህርቲ ብጽቡቕ ይሰላሰል ኣሎ። ቱርክን ኢራንን ቁጠባዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኣብ ፖላንድ ሓደጋ ባርዕ መሮር ተኸሲቱ። ዜና ተፈጺሙ።